እዚ አገልግሎት ድምጽ ሰላምና እዩ። አገልግሎት ሬዲዮ ሰላምና ኩሉ ጊዜ ምሽት ካብ 8 ፍራቃን ክሳብ ሰዓት 9 31 ሐጽር ማዕበል ይፈኖ ለምውን መጽሐፍ ቅዱስ ብሬዲዮ ዝብል መደብ ሒዝና ቀርብና ኣሎና። ኣብርሑቕን ኣብ ቀረባን ኮንኩም ብሬድዮ ኮነ ብተፈላለየ ማዕከናት ንመደብና ክትከታተሉ ትፀባበይና ዘለኹም ኩልኹም ዓበይትኹምና እሽትኹምን ሰማዕትና ሰላም ኣምላኽ ክበዝሓልኩም ናይ ልብና ጸሎትን ትምኒትን ምዃኑ እናገለጽና ኣብዚ ናይ ሎሚ ሰሉስ መደብና እውን እግዚኣብሄር ኣለዎ መገዲ እናበለት ሓብትና ኤልሳ ምስ ዘመረት እቲ ብተኸታታሊ ሓውና ፓስተር መኮንን ዘቕርቦ ዘሎ ካብ ሎሚ ጀሚሩ ኸዓ ብዛዕባ ነገስታት እስራኤል መሰረቱ ኣብ ቀዳማይ ነገስትን ካልኣይ ዜና መዋዕልን ዝገበረ ኮይኑ ንሕጂ ቀዳማይ ንጉስ እስራኤል የሩባዓም ወዲ ናባጥ ክቐርብ እዩ። እግዚአብሔር ኣለዎ መንገዲ ኣለዎ መንገዲ እግዚአብሔር ኣለዎ መንገዲ ኣለዎ ኣምላኽ እዩ ኣለዎ መንገዲ ኣለዎ መንገዲ ኣምላኽ እዩ ኣለዎ መንገዲ ጅምባር ኣብ ትሕቲ ጽሑፋት እንታይ ይብሉ ዝብል እቲ ቀዳማይ ክፋል 4 ነጋውስ ይሁዳ እዚ ኣብ ቀዳማይ ነገስ ምዕራፍ 12 ዝጋ 22 ዘሎ ከምኡ ድማ ኣብ ካልኣይ ዜና መዋዕል ምዕራፍ 10 ዝጋ 20 ሓሳብ እዩ። እዞም 4 ነገስታት ን83 ዓመት እዮም ኣገልጊሎም። ናይ ነጋውስ መለክዒ ዳዊት እቲ መብራህት እስራኤል እዩ። ዳዊት ትንቢታዊ መግለፂ ጎይታና የሱስ ክርስቶስ እዩ። ስለዚ ኩሎም ነጋውስ ብንጉስ ዳዊት ወዲ እሰ እዮም ዝልክዑ። ዋላ ሓደ ግና ንዳዊት ዝበጽሖ የለን። ግና ሓደ ሓደ ብመገዲ ዳዊት ዝኸዱ እውን ኣይተሳኣኑን። ኣብ ላዕሊ ዝረኣናዮም ነጋውስ ይሁዳ እዮም፣ እቶም 4 ነጋውስ ይሁዳ። ሕጂ ንሪኦም ድማ ነጋውስ እስራኤል እዮም። እቲ ኻልኣይ ክፋል 4 ነጋውስ እስራኤል ኣብ 10 ነገድ ናይ እስራኤል ናብቲ ሰሜናዊ መንግስቲ ኢና ንርኢ። እታ መንግስት እስራኤል ብምክንያት ሓጢኣት ሰሎሞን ድሕሪ 120 ዓመት ኣብ 2 ተኸፍለት። እቶም 10 ነገዳት ሰሜናዊ መንግስት ተባህለት። ንሳ ን200 ዓመት ድሕሪ ምፅናሕ ብ712 ቅድሚ ልደት ክርስቶስ ብሶርያውያን ተደምሰሰ። ቀዳማይ ንጉስ ናይታ ሰሜናዊት መንግስቲ የሮብዓን ወዲ ናባጥ እዩ። እቲ ኻልኣይ ከዓ ናዳም ወዲ የሮብዓም እዩ። እቲ ሳልሳይ ንጉስ ከዓ በዓስ ወዲ ናዳም እዩ። እቲ መበር 4 ኤሊ ወዲ በዓስ እዮም። ንጉስ ኤላ ብዝምሪ ኣብ 1 ዓመት ተቐትለ። ንዝምሪ ድማ ድሕሪ 7 መዓልቲ ብዖምሪ ኣቦኣካ ብሓዊ ተቓጸለ።
እዞም አርባዕተ ነጋው እስራኤል ወይ ሰሜናዊ መንግስቲ ካብ 939 ክሳብ 886 ቅድሚ ልደተ ክርስቶስ ማለት ን54 ዓመት እዮም ጸኒሖም። እዚ ዝኾነሉ ምክንያት ሓጢኣት እዩ። ሓጢኣት ዕድመ ንግስነት ይሕፅር እዩ። እቶም ኣርባዕተ ነጋውስ ይሁዳ 84 ዓመት እዮም ገዚኦም። እዞም ነጋውስ እስራኤል ግና 54 ዓመት እዮም ገዚኦም። ምክንያቱ ሓጢኣት ዕድመ ስለ ዝሕፅር እዩ። ኣብ መወዳእታ ድማ ብምቕትታል ካብ ንጉስ የሮብዓም ናብ ንግስነት ቤት ኣከባብ እያ እታ መንግስቲ እተሳገረት። ምክንያቱ ዓስቢ ሓጢኣት ሞት ስለ ዝኾነ እዩ። ንግስነት ቤት የሮብዓም ቀዳማይ ንጉስ የሮብዓም ወዲ ናባጥ። የሮብዓም ማለት ዓብዪ ገንኢ ወይኒ ማለት እዩ። የሮብዓም ኣዝዩ ሓያል ጅግና ስለ ዝነበረ ሶሎሙን ኣብ ልዕሊ ዓለት የሴፍ ሸሞ። ምክንያቱ ንሱ ካብ ዓለት ኤፍረም ስለ ዝነበረ እዩ። ንሱ ከይሓሰቦ ከሎ እዩ ነቢ ኣሕያ መፂኡ ብዛዕባ ንግስነት ዝተነበየሉ። እቲ ትንቢት ብሓድሽ ዓለባ ኪዳን ኣብ 12 ተቐሪዱ መፂኡ እቶም 10 ቁራፃት ከዓ ንየሮብዓም ወዲ ናባጥ ተዋህቦ። እዚ ድማ እቶም 10 ነገድ እስራኤል እዮም። በዞም 10 ነገድ እስራኤል ድማ ንጉስ ከም ዝኸውን ተነግሮም። እቲ ቃል ትንቢት የሮብዓም ካብ ሰሎሙን ስደት ይምፅሉ እሞ ሃዲሙ ናብ ግብፂ ከደ። ኣብ መፅሓፍ ቅዱስ ብዛዕባ ኪዳን ወይ ድማ ክዳን ልብሲ ዝመፅእ ትንቢት ኣሎ። እግዚኣብሔር ኣምላኽ ንኣዳምን ሂዋንን ገንሸል ሓሪድ እዩ ደበሎ ዝኸደኖም ወይ ድማ ልብሲ ክዳን ዝገበረሎም። ንሳኦል እታ መንግስቲ ተቐዲዳ ካብኡ ንዝሓይሽ መንግስቲ ከም ተዋህበቶ ብኺዳን ልብሲ ነቢ ሳሙኤል እዩ ተነጊሩሉ። ኤልሳ ባርኖስ ኤልያስ ምሳ ንበረሉ ብኡብኡ ንኤልያስ ሰዓቦ። ናይ ጎይታ የሱስ ክርስቶስ ክዳን ወይ ድማ ልብሱ ከዓ ዘይተቐደደ ብዕጭ ዝወደቐሉ እዩ። ናይዚ ምስጢር እዚ ዓብ እዩ። ናይ ጎይታ የሱስ ክርስቶስ ክዳን ከዓ ከይተቐደደ ዕጭ ኣውደቕሉ። ናይ ክህነት ስርዓት እዚ እዩ። ካህን ብዝኾነ ምክንያት ክዳን ክቐድድ የብሉን። ብሓዘን ቀረባ ዘመዱ ይኹን ወይ ድማ ዕርቃን ኮነ ኪዳን ክቐድድ ኣይፍቀደሉን እዩ። እቲ ክህንነት ኣሮን ዝሰዓር ድማ በዚ ማለት ክዳን ብምቕዳድ እዩ ዝነበረ። ክህነት ኣሮን ብምክንያት ምርኮ ኣይኮነን ዝሰዓር። ኣብ መፅሓፍ ቅዱስ ኣብ ዘካርያስ ተዳሪና ኮይና ምዕራፍ 3 ጥቕሲ 1-8 ሰይጣን ንኻህን እያሱ ክኸሶ ከሎ ክዳን ቀይሩሉ ተባህለ እምበሪ ንክህነቱ ኣይሰዓሮን። በቲ ዝነበረ ናይ ምርኮን ናይ ሓጢኣትን ክዳኑ ተበላሽ ነይሩ። ሓድሽ ኪዳን ተዋሂቦ መጠምጠሚኻ ተገይሩሉ ዝብለና። ግና ክህንነት ኣሮን ዝተሰዓረ መገዲ ብቓል ኣምላኽ እዩ። ማለት ጎይታ የሱስ ክርስቶስ ሊቀ ካህን ሃና ቃል ሃቦ። ማለት እቲ ቃል ድማ ክዳኑ ኣቕደዶ። ከምዚ ዝብል እቲ ጽሑፍ ኣብ ማቴዎስ 22 ካብ 63-66 ንስኻ ሲ ወዲ ኣምላኽ ዲኻ ኢሉም ሰዓት ንስኻ እኳ ትብላ ኣለኻ ምስ በሎ ከምዚ ኣምሰለ ጸርፊ ሰማዕና ኢሉ ክዳኑ ቀደደ እዩ ዝብለና። ስለዚ ከም ቃልቲ ሕጊ መሰረት ክህነቱ ተሳዕረ። ጎይታ የሱስ ክርስቶስ ግን ኣብ መስቀል ኮይኑ እቲ ንክዳነይ ዕጭ ኣውደቕሉ ዝብል ዓብዪ ምስጢር ትርጉም ዘለዎ ክህንነት ሊቀኻን ኮነ። ካብዚ ምክንያት ሽዑ ዝገብርዎ ኣይፈልጡን እዮም ኣይተሓዘሎም ኢሉ ናይ ካህን ስራሕ ዝሰርሐ ወይ ድማ ዘገልገለ። ስለዚ ቃል ምስ ሃቦ ጎይታ የሱስ ክርስቶስ ኣብቲ ቓል ስለ ዘይነበረ ሃነነኻ ክዳኑ ቀደደ ክህነቱ ሰዓረ። ጎይታ የሱስ ክርስቶስ ከዓ ኣብ መስቀል ኮይኑ ነታ ክህንነት ተቐበላ። በዛ ኣገባብ እዚ እምበኣር እቲ ክህንነት ዝተሰዓረን እቲ ክህንነት ኸዓ ናብ ጎይታ የሱስ ክርስቶስ ዝሓለፈን። ሕጂ ድማ ነቢ ኣሕያ ድማ ነቲ ተኸይድንዎ ዝነበረ ሓድሽ ኪዳን ሒዙ ኣብ 12 ቆራሪፁ ኣቕረቦ። ንሮብዓም ካ በሎ 10 ቁራፅ ንኣኻ ውሰድ፣ እግዚኣብሔር ኣምላኽ እስራኤል ከምዚ ይብል ኣሎ እሞ እኖ እታ መንግስቲ ካብ ኢድ ሶሎሙን ክቐዳየ 10 ነገድ ንኣኻ ክህበካየ በሎ። ቀዳማይ ነገስ 10 ካብ 30-31 እዛ ምቕዳድ ወይ ድማ ምቑራፅ ኪዳን ናይ ምስዓር ሽመት እያ። ስለዚ መንግስቲ እስራኤል ኣብ 2 ተኸፍለት። ናይ ሳኦል መንግስቲን ብምቕዳድ ባርኖስ ሳሙኤል ናብ ዳዊት ሓለፈት። ክህንነት ኣሮን ከዓኒ ብምቕዳድ ሊቀ ካህን ሃናንያ ናብ ክርስቶስ ተሳገረት። እቲ ዘገርም ንጉስ ሰሎሙን ነዚ ትንቢት ቃል ዘምፀ ነቢ ኣሕያ ገለ ነገር ኣይገበሮን። ነቲ ትንቢት ዝመፀሉ የሮብዓም ግን ክቐትሎ ደለየ። የሮብዓም ግና ተንስኡ ናብ ሽሻቅ ንጉስ ግብፂ ናብ ግብፂ ሃደመ ክሳብ ሞ ሰሎሙን ከዓ ኣብ ግብፂ ነበረ። ኣብ ሓጢኣት ዘለዎ ኩሉ ግዜ ጌጋ ኣሎ።
የሮብዓም ክንግስ አይደለም እውን አይሐስቦን መበገስ ንግስነቱ በዓሉ ንጉስ ሰሎሞን ነው ነጋሪት ትንቢት ቃ ነቢ አህያይ ክቅተል ዝግቦ አህያይ ማንያት ጥቃል ዘምጸ ግና አብ ሐጢያ ስለዘነበረ ሰሎሞን ለማን ይጎይዎ ንሮብዓም በዚ ማንያት ቃ ንሮብዓም ናብ ግብጽ ሐደመ ግብጽ አቡሊ ኪዳን መዕቆብ ህዝብ አምላክ ያዝነበረት አቦና አብርሃም አብ ግዜ ጥሜት ናብ ግብጽ ኸይዱ ተዓቆበ ዮሴፍ ናብ ግብጽ ተሸጠ አብ ግብጽ ኻ ነገሰ ህዝብ አምላክ አብ ግብጽ ተዓቆቡ በዝሑን ሰሰሉን ሐየሉን ኢድ አምላክ ድማ ካብ ግብጽ በዓወት አውጻቶም ጎይታ የሱስ ክርስቶስ ካብ ንጉሥ ሄሮደስ ሃዲሙ አብ ግብጽ ተማዕቆበ ንጉሥ ሄሮደስ ሙስ ሞተ ድማ ካብ ግብጽ መጸ ናብ ናዝሬት ተመልሰ ሕጂ ድማ የሮብዓም ተንሲኡ ናብ ሺሻቅ ንጉሥ ግብጽ ናብ ግብጽ ሃደመ ክሳዕ ሞት ሰሎሞን ከ ኣብ ግብጽ ነበረ ኣብ ግብጽ ተመሊሱ ድማ ኣብ እስራኤል ኣብቶም ዓሰርተ ነገድ ነገሰ ንሮብዓም ብነቢ ኣሕያ ዝተነገሮ ቃል ትንቢት ልክዕ ከምቲ ንዳዊት ብነቢ ናታን ዝተነገሮ ቃል እዩ እቲ ቃል ድማ ከምዚ ይብል ዝኣዘዝኩኻ ዘበለ እንተሰሚዕካ ብመገደይ ከዓ እንተተማላሊስካ ኣብ ቅድመይን ቁኑዕ ዝኾነ ነገር እንተገበርካ ከምቲ ባርያ ዳዊት ዝገበሮ ከዓን ትእዛዛትን ሕጋያትን እንተሓሎኻ ምሳኻ ክኸውን ከምቲ ንባርያ ዳዊት ዝሰራሕ ኩሉ ንኣኻኻ ፅንዕቲ ቤት ክሰርሓልካየ እስራኤል እውን ንኣኻ ክህበካየ በሎ ቀዳማይ ነገስ ምዕራፍ 11 ጥቕሲ 18 ካብዚ ሓደ ምስጢር ኢና ንርኢ እዚ ቓል እዚ ልክዕ ከም ዳዊት ዝመፀሉ ምኽንያት ንሱ ሓያል ናይ ስራሕ ሰብን ናይ ዕዮ ሰብን ስለ ዝነበረ እግዚኣብሄር ብኸምዚ ሓሪዎ ግና ነቲ ቓል እግዚኣብሄር የሮብዓም ክፃረሮ ጀሚሩ ካብ ግብፂ ዝመፀሉ እዋን ከምቲ ዝረኣይዎ ኣምልኾ ናይ ግብፂ ማለት ከምቲ ኣሮን ዝገበሮ ክልተ ምስሊ ምራኽ ሰሪሑ ኣሮን ሓንቲ ሰሪሑ ንሱ ግን ክልተ ምስሊ ምራኽ ሰርሐ ነቲ ሓደ ኣብ ቤቴል ኣንበሮ እቲ ኻልኣይ ከዓ ኣብ ዳን ገበሮ እቲ ህዝቢ ኣብ ቅድሚ እቲ ምራኽ ወርቂ ክሰግዱ ከዓ ክሳብ ዳን ይኸይድ ነበረ እሞ እዚ ነገር እዚ ንሓጢኣት ኮነ የሮብዓም ኣብ በረኽቲ ኣባይቲ ሰርሐ ካብ ደቀኤል ዘይኮኑ ኸዓ ካብቲ ህዝቢ ማንም ካህን ገበረ የሮብዓም ድማ ኣብ ሓምሳይ ወርሒ ኣብታ ወርሒ ኸዓ ኣብ መበል 14 ሓሙሽተ መዓልቲ ከምቲ ኣብ ይሁዳ ዝግበር በዓል ገበረ ናብቲ መሰዊ ድማ ደየበ ነቶም ዝገበሮም ምራኽቲ ክስውኦሎም ኣብ ቤትኤል ከምኡ ገበረ ናብቲ ዝገበሮ በረኽቲ ኸዓ ካህናት ናብ ቤትኤል ኣቖመ ይብል ቀዳማይ ነገስ 12 ካብ 29 ዝጋዕ 32 እቲ ኩሉ የሮብዓም ዝገብሮ ነገር ቅዳሕ እዩ ነይሩ ማለት ከምቲ ደቂ ኣሮን ኣብ መሰዊ ጋሻ ሓዊ ዝገበሩ እሞ እግዚኣብሔር ዝቐዘፎም የሮብዓም ከዓ ነቲ ኩሉ ዝገበሮ ጋሻ ነገር እዩ ማለት ደቂ ኣሮን ሓዊዮም ኣምፅኦም ግና እቲ ሓዊ ጋሻ እዩ ነይሩ የሮብዓም ድማ ነቲ ምራኽ ካብ ግብፂ እዩ ተማሊእዎ ንእስራኤል ድማ ኣብ ምድረ በዳ 26,000 ዘጥፍአ ኣሮን ዝሰርሖ ጣዖት እዩ ኣገልገልቲ ካህናት እግዚኣብሔር ካብ ለዊ እዮም ዝኾኑ ነይሮም ሮብዓም ግን ማንም ሰብ ካብ ደቂ ለዊ ዘይኮኑ ገበረ እዚ ቅዳሕ እዩ ግና ኣንፀራዊ ናይ ቃል ኣምላኽ ዝፃረር ቅዳሕ ነበረ እቲ ዘገርም ከዓ ኣብ እግዚኣብሔር ዝሓርያ ቦታ ኢየሩሳሌም ክትከውን ኮላ የሮብዓም ግና ኣብ ቤተል ዳንን እዩ ዝመረፀ እቲ መዓልቲ በዓል ፋሲጋ ብወርሒ 7 ኣብ 15 መዓልቲ እዩ ኣምላኽ ብባርኡ ሙሴ ዝሰርዓሎም የሮብዓም ግን ብወርሒ 8 በዓል ፋሲጋ ኣብ መበል 15 ማለት ድሕሪ ሓደ ወርሒ ናይ ፋሲጋ እዩ ነቲ ህዝቢ ዘስሕቶ ዝነበረ ምስጢር በዓል ፋሲጋ እታ መርከብ ኖህ ብሰብዒቲ ወርሒ ካብታ ወርሒ ድማ ኣብ መበል 17 መዓልቲ ኣብ ኣኽራን ኣራራት ዓረፈት ጎይታ የሱስ ክርስቶስ ድማ ከም ዝበለ ድሕሪ 2 መዓልቲ ፋሲጋ ምዃኑ ትፈልጡ ኣለኹም ንወዲ ሰብ ድማ ክስቀል ንህዛብ ኣሕሊፎም ክህብዎም ይብል ማቴዎስ 26 ቁፅሪ 2 ስለዚ ጎይታ የሱስ ክርስቶስ ቅድሚ በዓል ፋሲጋ ዘላ መዓልቲ ተታሒዙ ማለት ብወርሒ 7 ኣብ 14 መዓልቲ እዩ ምኽንያቱ ብበዓል ከይረኽሱ ስለ ዝፈርሑ ቅድሚ በዓል እዮም ሒዞሞ ድሕሪ 3 መዓልቲ ድማ በታ መርከብ ንሆ ኣብ ከረን ኣራራት ዝዓረፈትሉ ብሳብዒቱ ወርሒ ካብታ ወርሒ ድማ ኣብ መበል 17 መዓልቲ ካብ ሞት ጎይታ የሱስ ክርስቶስ ኣብታ መዓልቲ እዚኣ ተንስኡ
بمقصال ون اتي اقل قالي افوركي ابكال اي بيتروس قدام اي معرف مسرت زقبري بامنتكن عبي كاب زرقفونا بهاريات بفقرة حوات كن عبي كم زقبقانا سالساي كفال حيزو ام مسمر اللو سلام املاخنا عفوا يخون اب قربان ابره قونكم زتفلالي مرحبا بزهان تكاتلو زلخوم تخاتلتي روديو سلامنا كما يكنيكم كما يالخوم نا اغزابير محرتن صقان ابي ووتكم يفزح اغزابير املاخ سنايو محروتو خا نزل عالمي نبري زبل قال اغزابير سلازي كان محروتو زل علي بهوت كنبر كم زغيرنا شومو خنصوع اذا حيلي اذا صقا ابانا سلاز غبورو املاخ نمسكنو تي جميرنا يزلونا تمرتي لومون كنكصلوينا تقاندي مبغسينا صحف انترا استبيلنا لو خا مجمرتا خمز برنايو اب بيتروس اكالا اي ملخطو زلو اب قدامي معرف جميرنا اينا رينا يدلنا سلازي نعون مزخار ذاكلكا دقينا لو معنت خان اتقال اتمسرتاوي اتمبغس زخون قالنا لمون بز نغر زي املاخ سماي كرد اناي سلازي تصحفكم مو بي اكالا اي ملخطي بيتروس اتي بفطرت كبرون دغنته نصوعنا املاخاو حيلون هيوتن نفرات اغزابير زخون خابزبنا بو اتا كبرتن عباين تسارخيمنا اب عالم فتو السكا خابزلو طفات وصيهم تما قلتي املاخو بحري من تخدكونو بتغات زبله تغادلو اب امنتكم دغنته وسخو اب دغنتكم سلطت ابتا سلطت كا مغت ارسخا ابتا مغت ارسخا دما عقلي ابتا عقلون فرات اغزابير ابتا فرات اغزابير دما مفقار احوات ابتي مفقار احوات دما فقري نخلص نزي نغرزي انتلكم نا معبلون انت خدي لمفلاط قويتانا يسوس كرستوس حكاياتن زي تفرين كتكونو احرقكمن ايو اتان زحارة فاقول الرئينيان لنا لون بس احنا يازلنا درجاقن فقري احوات تبليا قاطة فرات اجزاري لما مفقار احوات تبليز الله نقر لهم عن تخرينا بما سرات متحق قلوس انت ارئينا ايو حارة حارة ناي فقري منش انزخونا نقر كنقلتينا حانتي املاخو فقرة تبلا الله كلا ايتخا حونتاو فقرة بحال الله فانتي ايتخا صداو فقرة بحال نقر الله نتكرونو حونتاو فقر زبل عندي املاخو فقر تبرال سلازي اتا املاخو فقر تبر ويكا اغاك تبر ازيا اتا ني املاخيا ازيا املاخو فقر تبر ازيا فشيما حواس زيبلا كاب لعلي كاب اريام كاب هلاو نوتو كاب منچو ناتو منچ كله زخون املاخ كاو اتفلفلن ناتو زخون فقرني سلازي اذا املاخو فقر ازيا مجبرتا بزي قد مخونتيا وتر حاده انت املاخ بزي قد مخونتيا كراي تخنتيا ناتي زيبلا سلتي ما تنزيبلا املاخ راح يزغبره لا املاخ يا بينا بمنت امر حواس نايسب يبلا سالتي تخنتيا بمسواتي اتا زعابيت فقريا ديفاي لاف يا زي بمسواتي اتا زعابيت عينت فقريا لازم زبل كون سرس نغرات بزعاب املاخ فقر زبل نغر اسكي كم قر املاخ مسرت كري انت فتينا تخراي تخنتيا ناتي زيبلا حواس زيبلا فتي ما نسيت زقونه فقريا اذا فقر زي اخا كم قال املاخ مسرت انت لقينا يا اب قدما يوحنس معرف 4 كنريا نفتينا املاخ فقري اسو املاخ فقري سلازي نزي كل غفو نزي مستفلا لي منجد اختخ غفو زقل ولا حد كويلن سلازي املاخ فقري سلازي خونه ازي اخا ناي املاخ فقري املاخ فقري سلازي خونه املاخ يا فقري تعال نغري املاخ جن بعلو فقري سلازي خونه ازي اخا كال زيبل ناتي زيبل زريا زيبل ازي اخا ناي املاخو فقري فاساسي تغطيها بمسوقتها إتا زلا حالت عينة فقرية سماياو تفقري بمسوقتها إزاي أخا أمتر إنايخا إتا وركاو التقسي أبقال أملاخ رازلنا أبي يوهان السلستي ترس عصريشن تر إنايا أملاخ بل بتحادو دوز أمن وقول نايزل آلم هيوات من تخرك بمبر كيت أتفقسي مش بلا نوودو بجا كساب زهد كساب كندزي نعالم أفقرية أتبن إزاي بمسوقتي تا زلا حالت فقرية ناي املاخ مسواتك اتزلا على عينات مسواتي اذا مسواتها مسوات فقره بعض اذا اخا ناي املاخو فقري اترينا لذلك قلت لازم تايلو املاخ بتحد ودو زامن كله ناي ذل عالم هيوت من تخرك تنب كيتفس بسبله نودو بجخسا زب كساب كنزي افكره اذا مسوات زيا اتزلا على عينات فقري اترينا مسواتي اذا امونغو خلتي سبعين سبيتن ودن غوالن زولو صتاوي فقري خان ترينا
እዚያ ድማ ኣብ መንጎ ክልተ ፆታ ዘሎ ፍቅሪ ተርእየና ስለ ዝኾነት ኣብ ቀዳማይ ቆሮንጦስ እንትራ ኣስተቢልና በዚ ነገር ዚ ኣብ ምዕራፍ 7 ከም ዝብል ቃል እግዚኣብሔር ኣሎ ኣብ 8:9 ከም ዝብል ቃል እግዚኣብሔር ኣሎ ንዝተምርዓውን ንሓያማትን ግና ከምዚ ከማይ እንተነበሩ ፅቡቅ እዩ ይብል ኣለኹ ኢሉ ነፍሶም ክመልኩ እንተዘይክእሎም ግና ኢሉ ብፍትወት ካብ ምንዳሲ ምምርዓው ይሓይሽ ብል እዚ እንታይ እዩ ኣምላኽ ሰብኣይ ሰበይትን ገይሩ ክፈጥሩ ከሎ ንሓደ ዕላማ ገይርዎ ክንበዝሕን ክንባዛሓን ስለ ዝደልየ ኣምላኽ ምኽሩ ኣባና ኣብ ደቂ ሰባት ክገብር ስለ ዝደልየ ተባዕታይን ኣንስታያን ገይሩ ምፍራይ ገይሩ ዘርኢ ኣብዚሑ ዘርኢ ዝቕበልን ዘርኢ ዝህብን ኮይኑ በዚ ነገር እዚ ከዓ ንደቂ ሰባት ክሳብ ክንዲዚ ከዓ ክንበዝሕን ምኹሩ ኣባና ክፍፀምን ከምቲ ዝበሉ ቃል ከዓ ይፍፀምን ኣሎ እዚ ፆታዊ ፍቅሪ እዚ ከዓ ኣብ መንጎ ሰብኣይን ሰበይተን ወይ ከዓ ኣብ መንጎ ክልተ ፆታ ዘሎ ፍቅሪ ንኣብነት እንተደኣ እዚ ነገር እዚ ከመይ ክኸውን ዝግበኡ እንተይልናዮ ኣብ ሮማይ ምዕራፍ 13 ካብ ጥቕሲ 4 ከምዚ ይብል ንኣመንዝራታትን ንዘመውትን ሲ ኣምላኽ ክፈርዶም እዩ ሞብ ኣሎ ስለዚ ኣመንዝራ ዘማውኮ ኣብ መንጎ ሰብኣይን ሰበይትን ኣብ መንጎ ክልተ ኣንስቲ ኣብ መንጎ ክልተ ሰብኡት ክኸውን ይኽእል እዩ ዘመውቲ ዝዝሙ ክኾኑ ክኽእል እዮም ኣመንዝራ ክኾኑ ይኽእል እዩ እቲ ስጋ ውርከብ ይፍፀም ኣሎ እቲ ናይ ሰብኣይን ሰበይትን ነገር ይፍፀም ኣሎ ግን እንታይ እዩ ትዝዓበየ ነገር ግን እንታይ እዩ ቅዱስ መብስዎ ዝበሃል ነገር ኣሎ ቅዱስ መብስቦ ንሕና ከም ቃል ኣምላኽ ነገርና ቅዱስን ርኩስን መብስቦ ከም ዘሎ እዩ ዝነገርና ምርኻብ ናይ ሰብኣይን ሰበይትን ኣይኮነን ምርኻብ ናይ ክልተ ዝተፈላለየ ፆታ ነገር ጥራሕ ኣይኮነን ኣብቲ ክልተ ተረኻብ ፆታካ ኣምላኽ ክፈጥሩ ከሎ ሰብኣይን ሰበይትን ገይሩ ይፈጢሩ ሰብኣይን ሰበይትን ከዓ በቢ ዝረኸቦ ከም እንስሳ ክረኸቡ ዘይኮነ እንታይ ዳ ሓንቲ ንሓደ ኢሉ ከዓ እግዚኣብሔር ኣምላኽ ከዓ ከም ቃሉ ከዓ ነገርና ኣሎ ስለዚ እንታይ ኢሉ ንመንዝራናትን ንዘመውትን ሲ ኣምላኽ ክፈርዶም ንስዎ ኣብ ኩሉ ክቡል እቲ መደቀሲ ኣሚን ከዓ ዘይረኸሰ ይኹን ስለዚ መብስዎ ዘይረኸሰ ክኸውን ከዓ ጎይታ ከዓ ደልዩ መብስዎ ንፁህ ክኸውን ከዓ ጎይታ ደልዩ ከምቲ ዝፈጠሮ ከምቲ ዝሓሰቦ ክኸውን ከዓ እግዚኣብሔር ኣምላኽ ይደልዩ ስለዚ ምዚ ዝኸይድ እንትርኣ ጥቕሲ ዘሪኹም ኣብ ምሳሌ ምዕራፍ 5 ካብ ጥቕሲ 18 ክሳብ ጥቕሲ 19 ኣብ መክብብ 9:9 ከዓ ትርእይዎ ትኽእሉ ኢኹም ሕጂ ግን ናብታ ቐንዲ ዕላማይ ናብታ ሕውነታዊ ፍቕሪ ትብል ነገር ናብኣ ክምለስ ሕውነታዊ ፍቕሪ ዝበሃል ነገር እንታይ እዩ ኣብ መንጎ እቶም ኣመንቲ ዝረአ ፍቕሪ እዩ ማለት እዩ ኣብ መንጎ እቶም ኣመንቲ እንሪኦ ፍቕሪ እዩ ማለት እዩ እዛ ነገር እዚኣ ጎይታ ናይ የሱስ ክርስቶስ ከም ትእዛዝ ገይሩ ሂብና እዩ ከም ትእዛዝ ስለ ዝሃብና ትእዛዝ ሕጂ ነቲ ተዋሃበካ ትእዛዝ ከተክፍዖን ከተፅብቦን ድላይ ካ ክትውስኸሎን ድላይ ካ ክትግደለሉ ኣይትኽእልን ኢኻ እቲ ነገር ክትገብሮ ትኽእል ንላ ግን ነቲ ተዋሃበካ ትእዛዝ ንዕኡ ጥራሕ ምፍፃም እዩ ሓደሓደ ግዜ ሰዓን ምእዛዝና በረኸትና ይጠፍእ ሰዓን ምእዛዝና እግዚኣብሔር ዝመኸሮ ምኽሪ ኣባና ክዓይ ዝኸዓይ ዝግብኦ ነገር ብዘይ ምእዛዝና ዘጥፍኦ ነገር ኣሎ እንተተኣዘዝኩምን ሕራይ እንተበልኩም እዩ ዝብል ቃል እግዚኣብሔር ሎሚ ንምእዛዝ ቁጥባት ንከውን እግዚኣብሔር ርዳኣና ነቲ ቃል ኣምላኽ ክንእዘዝ ሰባት ዝብልዎ ዘይኮነ ሰባት ዝሓስቦ ዘይኮነ እቲ ኣምላኽ እንታይ ኢሉ ቃሉ እንታይ ይብል ኣብ ቃሉ ዘሎ በረኸት ተዋረስቲ ክንከውን ኣብ ቃሉ ዘሎ ሓይልን ክብርን ኣብዚ ምድሪ እዚ ብሓወት ክንመላለስን ሓይሊ ዝህበና ምእዛዝ ቃል እዩ መጀመርታ ካብ መስዋእቲ ምእዛዝ ይበልፅ ካብ መስዋእቲ ድምፂ ኣምላኽ ምስማዕ ይበልፅ ኢሉ ቃል ኣምላኽ ክዛረብ ከሎ ብዙሕ ምንባብን ብዙሕ ምፅላይን ብዙሕ ምጉያይን ኣይኮነን መጀመርታ ግን ምእዛዝ እዩ ከመይ ከም ቃሉ ከመይ ከምቲ ዝበሎ ካብቲ ዝበልኩካ ቃል ንየማን ኮነ ንፀጋም ኣይተብል ኢሉ ቃል እግዚኣብሔር ነቲ ቃል ሕግዳ እንታይ ግበሮ ለይትን መዓልታ ግበሮ ኣስተንትኖ በሎ ኣስተንትኖ ማለት እንታይ ከም ዘርዩ ኣብ ልብኻ ሓዞ መንገድካ ብኡ ይኹን ሓሳብካ ብኡ ይኹን ብተብሎ ዘበለ ኩሉ ብከምኡ ሚዛን ይኹን ንዕኡ ዝርኢ ሚዛን ይኹን ይሃሉ ክብሪ ስለ ዘለዩ እግዚኣብሔር ኣምላኽ ኣብ ቃላት ከም ገይሩ ዝነገረና ስለዝኾነ እታ ቀዳመይቲ ንሪኣ ኣብ ወንጌል ዮሃንስ ምዕራፍ 13 ካብ ጥቕሲ 34 እንተሪእናያ ኣገዳሲ ዝኾነትን ትእዛዛዊት ከዓ መልእኽቲ ስለ ዝኾነትን እዛ ነገር እዚኣ የዕሪና ክንሪኣ ይግባኣና እዩ ንሓድሕድኩም ክትፋቐሩ እታ ንሓድሕድኩም ክትፋቐሩ ትብል ዘላ ኣገዳሲ ነጥያ ሎም ማዓንቲ ቀንዲ ምንጭና ቀንዲ መዛረቢና ቀንዲ ጉዳይና ሕዝያ ዘለና ምፍቃር ኣሕዋት ትብል ስለ ዘላ ንሓድሕድኩም ክትፋቐሩ ንሓድሕድና ክንፈቐድ ቃል ኣምላኽ ነጊርና ኣሎ ከምቲ ቃል ኣምላኽ ዝነገርና ኢና ክንከይድ ወይስ ከምቲ ንዓና ባህ ዝበልና ከምቲ ዝስምዓና ከምቲ ዘጋጥመና ኢና ክንከይድ ኖ ከምኡ ኣይኮነን ንሕና ናብ ቃል ኣምላክ ክምለስ ዘድልየና ንሕና ናብቲ ኦሪጅናል ዝኾነ ናታ ምንጭ ዝኾነ ቃል ናብኡ ምላስ ዘድልየና ሎሚ ኣነ ይምለስ ኣለኹ ዝብል ሰብ እንትርአ ኣሎ እዚ ነገር እዚ ሂወቱ ዝኸውን ነገር ኣሎ ናብቲ ቃል ናብቲ ምንጭ ተመለስ መጀመርታ ፍቕርኻ ጠፊኣ እሞ ናብ ተቐዳሚት ፍቕርካ ተመለስ ዝብል ቃል እግዚኣብሔር ሎሚ እንምለሰሉ ሰዓትን ግዜን ይኹነልና ንሕወተይ ንዓኹም ይኽነልኩም ኣሓተይ ንዓኸን ይኽነልኩም ዓበይቲ ንዓኹም ይኽነልኩም ንኣሽ ንዓኹም ይኽነልኩም ኩሉኹም ኣምላኽ እትፈሩ ንጎይታ እተኽብሩ ንጎይታ እተፍቅሩ እዛ ነገር እዚኣ ካባኹም ኣይትሰውር ካባይ ኣይትሰውር ካብ ሂወትኩም መለጥ ኮይና ምሳኹም ትልገብ ምሳኹም ትጥበቕ ኣብ ክሳርኩም ሓዝዋ ኣብ ጥላት ልብኹም ፀሓፍዋ እዚ ነገር እዚ ብናይ መንፈስ ቅዱስ ሓይሊ ኣብ ሂወትና ይተሓተም ስለዚ ቃል እግዚኣብሔር ከምዚ ይብል ንሓድሕድኩም ክትፈቐሩ ንሓድሕድኩም ክትፈቐሩ ዝብል ዘሎ ሓደ ነገር ከም ዘሎ ንዓይ ዘርእየኒ ንሓድሕድካ ዘይምፍቓር ከም ዘሎ እዩ ዘርእየኒ ስለምንታይ ኣብዛ ምድሪ እዚኣ ንሓድሕድካ ዘፋቕር ሓይሊ የለን ንሓድሕድካ ዘፋቐር ነገር የለን ፍቕሪ ከዓ ካብ ኣምላኽ ስለዝኾነትካ እዚኣ ከዓ የሱስ ክርስቶስ ዝብሎ ቃል እዩ እቲ መድሓይና እቲ ኩሉ ዝኽእል እቲ ጎይታ ጎይቶት እቲ ኣልፋን ኦሜጋን ዝበሎ ቃላት እዩ እዚ ቃል እዚ ከዓ ሰማይን ምድርን ክሓልፍ ቃሉ ኣይሓልፍን ሰማይን ምድርን ክገላበጥ ቃሉ ግን ኣይሓልፍን ኩሉ ክሓርር
كله خا كنكس كله أتي قال ذهب جن أتي هوت ذهب جن أتي قال زر آخر جن نسوق النزل على منبر ما حد عركم كتفقروا كم تأنا زف قرقهم كم جيركم كم ما حد عركم كتفقروا حدش إذا هوبكم الله ما حد عركم بخري أنت لا تكم بزيدك مزامرتين مخانكم كله كفلت إيبل أنت لا كابت أصل هذا أربعة عشر حمشين عم أفضل من سوعة جميرنا زجرم نجر عبد الغفر نغيلنا إذا ما حد عركم كتفقروا تبل ثلاثة جزيرة خنيالنا عبد الغفر تقول راح ثلاثة جزيرة خنيالنا ثلاثة جزيرة خرقولنا بخوم تتحفظ نجر أكونا يسمر لي إزوله خوم زقوب نجر قالوا إلي قال أملاك نجر نازله قلت يا سيد كروسوس إذا قال زي خوص أهلو نحن حدنا قد نفقر كلنا زي خوون نقر كوم زلو سلزة أماني زر نقر كوم زلو أماني زي كانوا نقر كوم زلو أبهي وات أمانتي سلزة فلوتي إذ نقر زي خا كم تئزاز غيرو إذ نقر نازلو تئزاز سلزة خوني تأمتاين كاف سماي زهردو إذي فقر زي بالنقري نتوم زر حنم نتوم زي تبجوهم نتوم واقع زي خبر لهم بنحن حدنا وفقري كت أمرو إيو فقاد قويتا قويتو فقاد أملاك أمالغتي نحن حدكم كت فقروا كم تأنا زي فقركم لازم سلازي بيناي ممزني شعوكم المسل محرك نحن الناس فقالنا بيناي ممزني ممزنك عقامتنا له دايلو كلمتي أنا زفقركم إلا قلت يا سيس كروس نتوم نسقو زنوبرو هاوريات صعبت النبرة كمي عن سؤالكم زفقرهم قالات نجيرنا له أبشعفات نجيرنا له هي وزقونا قال لازم نجيرزي تاريخ لنا له إذا تمرتجيخا نعانا نمهاريناي نفقر أحوات نفقر نتواور نحب حدنا نتواور نكبابر ونكبابر نكتعتم كلنا نكتعتم زنا بالفقري متى نخدم دم من تايد يوم عذاب زفلتنا فقر ديكونا سندر علمنا قلونا خبره متعزاز مدحينا متانك خبر يسوس سماكنا نفاقر أحوات نفاقر نتواور نحب حدنا نتواور نكبابر ونكبابر نكتعتم كلنا نكتعتم زناب الفقري متى نخدم دم كورا سمعتنا أقل قلت دمت سلامنا إخوم كتكتاتلو سأنيحكم بإنترنت نتكتاتلو أمر ببحا بريتا www.salamna.org ترخبنا كم أون بفيسبوك بيوتيوب أب Voice of سلامنا ترخبنا حتو رأيتو ويكا كتبر كتو وقت داليو حبريتا مزهل لوكم Voice of سلامنا @yahoo.com إلكم سلدلنا صباح من إسين هيواتون زبل مدبنا كتكتاتلو بخبر نعدمكم نفتح يوم نتوم زاسرنا يوم بوشتنا زخوننا يوم محرات كنركب محرات نكبرنا متانك جربب تقال لعلنا نفاقر أحوات نفاقر نتخاور حبنا نتواور نكبابر ونكبابر نكتعتم كلنا نكتعتم زناب الفقري متى نخدم دم مستم تحتو تحت نبلنا طبيبان لنا ينحسب برأسنا حد حدنا إنا تغزعزعنا بزنا تعبيت نركبنا نفاقر أحوات نفاقر نتواور نحد حدنا نتواور نكبابر ونكبابر نكتعتم كلنا نكتعتم زناب الفقري متى نخدم دم